Sona dede salame, login adede salame, ritri dede salame, login adede salame. سلام نعهدكم يخون كورات تخطتلتنا كم يتقني أبز حلفة جزيات تخطتلكمو بهلي انتايو نبهلي أب حفش أو سئل زر الصحف بردا كده نستتصحف قاربنا لكم نيرنا نلو من بقار ما تسألتانا يتعر استي بسفح بزبالة بهلاوي مورالن سنة مقبارن زبلار استي هايفو قريبنا له سنة يمكتتال كمتي أبز حلفة كفال زرقنايو بهلي كم حدا سرعت ناي مسارحين توسينايو مورالن سنة مقبارن كأ قال كابتوم نبهلي مسارتاوي تمرز زبويو سنة مقبر وتيت نايتي مسارتاوي مورال كبهالي كالي مهنياتو مورال بتوم محبراوي أجباب بهلاوي نتفتات كمون هايمونتاويان تلواتات قرصو زي حزين سنة مقبر كأ نتبرق نايتي كن زي كن طبقون حما أم بهري ناي ود السبيب بقلل زبالة أردادا سنة مقبر سرعت ناي مورالي بزعبا أجباب أكايدا والكسب وي حبرة السبكا يسترنف سنة مقبر مالت إيتيكس كم ناي قريح قال إيتيوس زبل زوات صخينو ترجمها مستوم لمدي وي بحري إن بلوم تماس عسالي نوري مالت تبون بلو سبات نحد نجر كي تنكفوه كي زوتروه وي كي زاربلو زخلكل بهلاوي وي كهايمانتاوي لمدي نور زبل قال مس حرام وجوز ጽዮን ጽዩፍ ዝብሉ ቃላት ዝመሳሰል ኮይኑ ሕብረተሰብ ካብ ዘወግዶም ነገራት ምዃኑ ትርጉም ከም ዘለዎ ከዓ ምርዳእ የድሊ ገለ ካብቲ ንሰባት ካብ ባህሎም ንነዊሕ ግዜ ከይወፁን ባህሎም ዝገብሮ ኣወንታውን ኣሉታውን ነገራት ከይሓደጉ ክነብሩ ዘኽኣሎም እዚ ኣብ ላዕሊ ዝገለጽናዮ ነውሪ ዝብል ቃል እዩ እዚ ቃል ብዝያዳ ኣሞራላዊ መቕጻዕቲ ዘስምዕ ስለ ዝኾነ ነውሪ ተባሂሎም ካብ ዝጥቀሱ ነገራት ከይጥሕሱ ፍርሒ ዝስምዖ ኣብዚ ዓቢ ምኽንያት በቲ ሕብረተሰቦም ከወዶም ንዝኽእል ሕሜትን ምጽላእን ግዲ ብምግባር ዝያዳ ካብቲ ነውሪ ንኸይወፁ ይዕቅብ እዚ ነውሪ ዝብል ቃል ኣብ ዝተፈላለዩ ደረጃታት ዝተኸፍለ ኮይኑ ሕሜትን ሕፍረትን ብዓቢይካ ተነጽሎ ነቲ ብሕጊ ክተረኻኽበሉ ዘይትኽእል ፍጻመ ክትቆጻጸሮ ዝሕግዝ እዩ ስለምንታይ ኢና ኩሉ ግዜ ነውሪ ንብል እዚ ሕቶ ነውርን ድሕነት ውልቀ ሰባትን ንቐጻልነት ማሕበረሰብን ኣብ ሞራላዊ ልምድን ተሰሪቶም ንዘይልሙዳት ነገራት ንኸይፍጽም ዝሕዝ ተሪር ሞራላዊ ክለላ እዩ ብዙሓት ካልኦት ምኽንያታት መሰረቱ ስነ ኣከባብያዊ ጥዕናዊ ስነ ኣእምራዊ መንፈሳዊ ተሓሓዚ እዞም ሞራል ስነ ምግባር ነውሪ እንብሎም ዘለና ኣምራት ካብ ባህሊ ናብ ባህሊ ካብ ልምዲ ናብ ልምዲ ካብ ሕብረተሰብ ናብ ሕብረተሰብ ይፈላለዩ ስለዝኾነ ኢናሃ ባህሊ ምስቲ ከባቢኻ ተዋሂድካ ንኽትከይድ ዝሕግዝ መሳርሒ ወይ ስርዓት እዩ ንብሎ ኣብ ገለ ሕብረተሰብን ባህልን ነውሪ ዝኾነ ኣብ ካልእ ግን ቅቡል እቲ ሕብረተሰብ ካሙልያዊ ወይ ዘይሞራላዊ ምዃኑ ዘይክተሎ ክኸውን ይኽእል እዩ ኣብ ሓደ ባህሊ ወይ ከዓ ስነ ምግባር ዝሕሰብ ኣብ ካልእ ከምዘይ ስነ ምግባራዊ ክሕሰብ ይኽእል እዩ ስለዝኾነ ኸ ንዝኾነ ባህሊ በቲ ናቱ ውሽጣዊ ኣጠማምታ ኢኒክ ፖይንት ኦፍ ቪው ክንርድኦ ክንፍትን ዘለና እንተ ደኣ በቲ ካብ ግዳም ንሪኦ ኢቲክ ፖይንት ኦፍ ቪው ክንርድኦ ጀሚርና ትርጉም ክርዳኣና ዝኸበደን ዝተሓላለኸን ይገብሮ እስከ ገለ ኣብነታት ካብ ልምዲ ነውሪ ስነ ምግባር ንርአ ኣብ ባህሊ ብሄረ ትግርኛ ብዕድመ ዓባይ ጓል እንከላ ንእሽተይ ክትምርዖ ነውርን ፈጺሙ ዘይግበርን እዩ እዚ ምኽንያት ዝርዳኣና ኣብ ልዕሊ እቲ ዓባይ ጓል ንዝወርድ ኣእምራዊ ዘይዕረፍትን ወይ ሰብ ምስ ኣበር ካልእ ጎደለታት ንኸየተኣሳስሮ እቲ ሞራላዊ ሕጊ ይድርተና ነዚ ልምዲ እዚ እንተጥሒስናዮ ዝኸሰካ ሕጊ እኳ እንተዘየለ ስድራ ቤታት ነዚ ብምርዳእ ካብ ምግባር ይቕጠባ እየን ኣብ ሃይማኖት ምስልምና መስተሓራም ክኸውን እንከሎ ኣብ ገለ ናይ ክርስቲያን ሃይማኖት ግን ቅቡል እዩ ግን ነናቶም ምኽንያት ኣለዎም ብሕጊ ሸሪዓን መጽሓፍ ቅዱስን ጾታዊ ርክብ ኣብ መንጎ ሓደ ዓይነት ጾታ ማለት ሆሞሴክሹዋሊ ነውሪ ምዃኑ እዩ ዝገልጽ እዚ ወላ ብፍርያምነት ምትኽኻእ ወለዶታት ዝዕንቅስ ስለ ዝኾነ ወላ ብዓይኒ ዓለማዊ እውን ጌጋ ምዃኑ እዩ ዝሕብር ኣብዚ ሕጂ እዋን ኣብ ምዕራባዊ ዓለም ሰባት ምስ ዝደልይዎ ዓይነት ጾታ ክህልዎም ጾታዊ ርክብ ከም ቅቡል እናተወስዱ ይመፁ ኣለዉ ኣብዚ ግን እቲ ቀንዲ ከም መምኽንያታት ዝቐርብ ምስ ምግሃስ መሰል ውልቃዊ ሰባት ዝተሓሓዝ እዩ ኣብ ኤርትራዊ ባህሊ ማለት ኣብ ኩሎም ብሄራትን ቀቢላታት ሃይማኖትን ዝተፈላለዩ ነውሪ ዝበሃሉ ልምድታት ኣለዉ
ኣብ ብዙሕ ካብ ዝመሳሰሉ ንሰብ ምጽላም፣ ምትላል፣ እምነት ምጉዳል፣ ብጻይካ ምጥላም፣ ባዕሌታዊ ጸርፊ፣ ስርቅን ምዝራፍን ወዘተ ክንጠቅስ ንኽእል። እዞም ብኸፊል ክንሪኦም ጸናሕና ነውርታት ኣዝዮም ቀለልቲ ይመስሉ እኳ እንተኾኑ ግን ኣብ ዝተፈላለየ ቦታ ዝጸልዎ ተራ ዓብዪ እዩ። ከም ኣብነት ምስ እንወስድ ሓደ ሰብ ሓደ ካብዞም ነውርታት ገብር ምስ ዝርአ ኩሉ ኣካል እቲ ሕብረተሰብ ክርሕቆን ኣብ መዓልታዊ ንጥፈታት ሞራላዊ መቕጻዕቲ የውርደሉን። ከምኡውን እንተ ደኣ ብብሔር ቀቢላ ሃይማኖት እንዳልዓልካ ትጻረፍን ትወንጀልን ኮንካ ምስ ግዜ ግጭት ዘይተርፍ እዩ። ስለዚ ተኸባቢርካ ንኽንነብር እዚ ከም ነውሪ ክንሪኦ ዝግባእ ይኸውን። ባህሊ ከምቲ ኣብ ዝሓለፈ ዝበልክዎ ንኹሉ ዝጠምር ክሳብ ዝኾነ ኣብ ገለ ክፋላት ክፉት እንተ ደኣ ተተፈጢሩ ምቅያር ዘይተርፍ እዩ። ኣብዚ ግዜ ብዙሕ ካብ ስነ ምግባር ወፃኢ ዝኾኑ ነገራት ውልቀ ሰባት ንርኢ ኢና። እዚ ካብ ዚሮ ዝተበገሰ እኳ እንተዘይኮነ ብብዙሕ መዳዩ እቲ በቲ ኣብ ዓድና ዘሎ ፖለቲካዊ ኩነታት ዝተጸለወ እዩ። ኣብ ስደት ኩሉ ሰብ ንውልቅዩ ዝሓስብ ብሓንሳብ ክሳብ ዘየለኻ ናይ ሓባር ክትሓስብ ኣጸጋሚ ይገብሮ። ሓደ ሰብ ናይ ነፍሱ ጥራይ ክሓስብ እንተጀሚሩ እቶም ነውሪ ሞራል ስነ ምግባር ዝበልናዮ ካብኡ ኣዝዮም ስለ ዝርሕቁ ኣይንሳዩን እዮም። ገለ ሰባት ከዓ ንባህሊ ምስ ኣካይዳን ቅዲ ኣነባብራን ጥራይ ዝልካእ ዝመስለና ግን ባህሊ ኩሉ ዝሓቆፈ ስፍሕ ዝበለ ብመንፈስ ከይተረፈ ዘንቀሳቐሰካ እዩ። ኣብ ናይ እንግሊዝ መዝገበ ቃላት ካልቸር ኤንድ ትራዲሽን ንኽንፈልዮም ኣየጸግሙናን እዮም። ኣብቲ ትግርኛ ግን ቁሩብ ነዚ ፈሊኻ ክትርድኦ ይኸብድ እዩ። ስለዚ እያታ ማለት ትራዲሽን ነቲ ካብ ቀደም ዝጸንሐ ልምዲ እዩ ዝውክል። እያታዊ መርዓ፣ እያታዊ ጸወታታት ወይ ከዓ ነቶም ባህላዊ ክዳውንቲ፣ ስልማት ወዘተ እንብሎም ዝያዳ ይጠምረልና። ባህሊ እምበኣር ከምቲ ኣብ ዝሓለፈ ዝገለጽናዮ ንኹሉ ንጥፈታትና ዝጥርንፍ ዘይርአን መሳርሒ ወይ ስርዓት እዩ። እቲ መሰረታዊ ጥቕሚ ናይ ስነ ምግባር ሰባት ወይ ሕብረተሰብ ሕጉስን ሩግን ህይወት ንኽህልዎም እዩ ዝሕግዝ። እቲ ኣብ መንጎ ጽቡቕን ሕማቕን ጌጋን ቁንዕን ኢልና ንኽንፈልጥ ዝሕግዘና ንሱ እዩ። ከምቲ ኣቐድም ኣቢልና ዝጠቐስናዮ ሞራል መሰረት ናይ ስነ ምግባር እዩ። ምክንያቱ ሞራል ማለት ሕልና ማለት እዩ። ሞራል ክፉኡን ጽቡቕን ፈልዩ ስነ ምግባር ዝምህር ስለ ዝኾነ ስነ ምግባር ኣብ ሕብረተሰብ ዓብዪ ተራ እዩ ዝጻወት። ሃይማኖት፣ ባህላዊ ልምዲ፣ ሕጊ፣ ፖለቲካ ነናቶም ስነ ምግባር ኣለዎም። ነቲ ካብቲ ናቶም ስነ ምግባር ዝወፀ ሰብ ከዓ ነናቶም ኣገባብ መቕጻዕቲ ይግበረሎም። ኣብ ገለ ብመሰረት ዘውፅዎ ሕጊ ክቐጽዖ ከለዉ ኣብ ገለ ከዓ ይውገዙን ይንጸሉ። ከም ኣብነት እንተወሲድና ብሕጊ ዝጸደቐ ስነ ምግባር ዝጠሓሰ ብሕጊ እዩ ዝቕጻዕ። ብሃይማኖት ዝወፀ እንተኾይኑ ሃይማኖታዊ ውግዘት ይወርዶ። ከምኡውን ካብ ልምድን ስነ ምግባር ሓደ ኣካል ሕብረተሰብ እንተወፅዩ ይንጸልን ካብ ሕብረተሰቡ ይፍንፈንን። ኣብዚ ባህላውን ሃይማኖታውን ስነ ምግባር ንብሎ ዘለና ዓብዪ ተራ ዝጻወት ከዓ ነውሪ ማለት ትቦ ዝብል ቃል እዩ።